قدميخا بطرس داويت أسقدم إدو حفابيل له بدحري ناس قدم نعها مسؤول بحنسق هبكم بحر قرميكا حفابيل له داويت أسقدم الله هذها الله أوكي go ahead كما لكم كما لهم كما يتخونوا أنا قا خزرت عليه إذا هاي سمعكون هجي دونجي آتي جن كل جزء دكتور مانيل كباولوس زلوه كل جزء وانا داس ناتهم بالعكات راح زي كون سيس أجيب كهات وصمه تايد بارج صبوك يكون يترفن زبل بأبها لا يدلن جن هجي حتى دليل دلوسي هلا ذا مودة ذا تقلا زعبانا يبهل ندبانا خنزارب سنحنا مو أبدا باولوس يكون وكان دكتور مانيل حتى زلني انتايو أبدا ساعات زي نحنا تقندي تقدينا زلنا أتي بهلنا سلت أفايو أتمو كور بهلنا نايب حكي تدا هيخيو يلن هذه انتاي بالله نحنا كاب قدمي 600 700 عام جميرو حزبنا نزخونه شجرو زفوت زنبره بوفراي وفرا دما نزخونه يتقوملو نيرو ندخلو خبا خطقسن حقتات نكون كله شجرو خفتح وي حاغوس وين تايبال تجبر كل جزء بوفرا يسرح نيرو سازي انا حتى دلزلخص وفرا اذا حجخا ديمقراسي نبلونسي انتاي فللي يالو ازيا اسفح بالكم دحر قلتكم لنا نالباش زي حدش ولدو زلو حجي بزح بزح فلطوناي ባህልና ሁሉ ስለዘይክል እዚያ ከተስሑ ላይ ደምቃልኩም ዳዊት እዚ ወፈራ ክትብል ከለካ እስኪ ኣብነት ታፍግበር ምክንያቱ ንኩሉ ዲ ወፈራ ነይሩ ወይ ከም ኣብነት ፍሉይ ድበለ ነገር ትጠቕሰለካ ኣብ ዝኾነ እንታይ ይበሃል ፀላይኦም ንዓኦም እንታይ ይበሃል ካጥቅዖም ከሎ ኣብ ተፈላለዩ ዓድታት ኮይኖም ብሓንሳብ ኮይኖም ብወፈራ ገጥምዎ ነይሮም ኣብተን ዓድታቶም እውን ሓደ ግዜ ብትወረዶም ገለ ዘይ ምቅራዋት ገለ ክርከብ ከሎ ዘለዎም ሽግራቶም ብወፈራ ገይሮም ተጋቢኦም ይፈትሕዎ ነይሮም ማለት እዩ ዝኾነ ሓጎሶም ከዋን ያ ብወፈራ ገይሮም ይተሓጋገዙ ነይሮም ኣብ ዝኾነ መርዓ ሓልፍ ወላ ክሳብ ሕጂ እውን ንገብሮ ዘለና ይብገለገለ መርዓ ክርከብ ከሎ ሓዘን ክርከብ ከሎ ኩሉ ግዜ ብወፈራ ኢና ንኣልዮ ዘለና ስለዚ እዚ ባህል እዚ ካብቲ ዲሞክራሲ ኢልና ሕጂ ንፅውዖ ዘለና ብናይ እንግሊዝ ኣፀዋውዓ ማለት እዩ ካብኡ እንታይ ክፈልዮ ይኽእል thank you ጴጥሮስ alright መጀመሪያ ኣኔልና ዞም መብራት ብሕልፊ ጽቡቕ ቸርውማን ከምኡውን ዶክተር ምህረትኣብን ጳውሎስ ድማ ሓደ ፋሲኔቲንግ ዝገብረኒ ነገር ግን ኣሎ እሱ ከዓ እንታይ እዩ እዚ ተርጓማይ ግርማይ ዘሚካኤል ናብ ሃቂ ኣብ ኩሉ ግዜ ዘይደኽሞ ሰብ ሕጂታ ሕቶ ደላሃን እንታይ እያ ኣነ 4 ኣስመራ ክንዓቢ ከለና ፖሊስ ኣይነበረን ኣብ 4 ኣስመራ ሕጂ ተመሊሰ ክሪኦ ከለኹስ ዋ እንታይ ዓይነት መምሕዳር ነይሩ እንታይ ዓይነት ሰላም ነይሩ ክርዳእኒ ይከኣለን ግን ሓንቲ ነገር ክትበርሃለ ደሊ ምናልባት እዚ ኣነ ኣብ ጳውሎስ ዝኣመተት ትኸውን ውላድ ዳኛ ዝበሃል ነይሩ እዚ ውላድ ዳኛ እንታይ እዩ ናቱ ዲዩቲ ነይሩ ወይ ድማኒ መን ዝመርፆ ነይሩ ምክንያቱ ውላድ ዝባል መንግስቲ ተልዩ ንሓደ ሰብ ተባእሰ ሒዝዎ ከይድ ኣብ ጭቃ ኹን ወላ እንዳ ራእሲ በራኺ ነይሩ እቲ ያው ዝነበረ ዳኛታት እንገለን ዝነበረ ስለዚ ከመይ ጌርና ብዘይ ፖሊስ ንኸይድ ነርና እቲ ውላድ ዳኛ ከ እንታይ ነይሩ ተግባራቱ መን ይኸሸሞ very fascinating ሕጂ ዝከረኒ ደሎ okay well ጳውሎስ ምልሻት ኮይኑ ወይ ካልኦት ክንርኢና ግርማይ ድሓር ደኸመካ ወላ ሕጂ ምስኦም ትገብራታ ሕቶኻ
دحان ولا دحريه وسد دحان حرة اوكي حتى يكون زلون اوكي توصاخي اوكي باولوس امانييل وكأخل أتلهم وانتم اللي شو أنا زحته إذا نايتا قدامي تتبها لكوا من الواش تي أو حبرة سبنا بكله مالتي تي وفراز بهالسي ناي سيلف هيلب ميكانيزم أبت حبرة سبنا تي بصراحة مسرح راح يكون سي أباركان دحرخ المتصن دحرخ إننا حجي أباركا صندوق زبهالالو انتي مالتي صندوق እቲ ከባቢ ዘሎ ገንዘብ የውፅኡሙኒ ነቲ ዝተዳኸመ ወይ ገለ ፀገም ዘለዎ ከምዚ ኣብ ዌስተርን ወርልድ ሬይኒ ሲዝን ዝበሃል ንኡ ሓገዝ ዝህቦ ማለት እዩ እቲ ወፈራ ምስ ምጥያስ ዝኸይድ ሓደ ሰብ ክምርዖን ከሎ በይኑ ክገብሮ ስለዘይክእል ገዛ ክሰርሕ ስለዘይክእል ኩሉ እቲ ከባቢ ዘሎ ዘማድ ብምሉኡ ብሓንሳብ ኮይኑ ይሰርሕ ማለት እዩ ሰሪሑ ከዓ ነቲ ሰብ ሓዳሩ ክወፅእ ይኽእል ብርኪ እቶም ስድሩ እዮም ደውፅዎ ጎጆ ምስራሕ ግን ናይቲ ሕብረተሰብ እዩ ምክንያቱ ዓንዲ ዶ ገለ ዶ ምቁራፅ ስለ ዘሎ እሱታት እዩ ሕጂ እዚታት ከምቲ ናይ ቀደም ዝነበረ ኣሎ ኢለ ኣይኣምንን ግን ስቲል ስጋዕ ሕጂ እቲ ወፈራ ሪም እዩ ኣብ ወፈራ ክግበር ከሎ እንድሕሪ ሓቦታትካ ዘይዓዲሞሙኻ ዓብ ሽግር እዩ ዘምፅእ ሪም ስለ ዝኾነ መሰልካ ስለ ዝኾነ ኣብ ዝኾነ ይኹን ዝግበር ነገር ክትውከል ስለ ዘለካ እዚ ሓደ ሃብታም ዝኾነ እዩ ግን ከምቲ ዝረኣናዮ እናተፋሕቆ ዝኸይድ እዩ ኣብ ከበሳ እቲ ናይ ፋይናንሻል ሳፖርት ብዕቁብ እዩ ዝፍለጥ ኣብ ባርካ እንድሕሪ ከይድና ከዓ ወይ ኣብ ዝመታሕት ኢስተርን ስካርፕመንት ዌስተርን ሎውላንድ እንድሕሪ መፂና ከዓ ሳንዱቅ ይብልዎ ማለት እዩ ስለዚ እዚ ንዝፀገሙ እንታይ ሽምታት ይገብርዎ ማለት እዩ ፅኦም ይህብዎ ሶሻል ፕሬዠር ናሃቶም እዩ እንተዘይመሊስዎ ኣብ ሕብረተሰብና ከምዚ ሎሚ ተበላሽናዮ ዘለና ደይኮነሲ ገፁ ናይ ትሪኦን ኢኻ ገንዘብ እንድሕር ወሲድካሉ ዘይመሊስካሉ ነውሪ እዩ ነይሩ ምክንያቱ እንድሕር ወሲድካ ሲ ገፅ ናይቲ ዝሃበካ ሰብ እውን ክትርኢ ትኽእል ኢኻ ምክንያቱ ተሓፍሪ ኢኻ ትሸማቐቕ ኢኻ ክሳዕ ክንደይ ጎዲሉ ኣሎ እዚ ሕጂ ክጠፍኣና ኣይክእልን እዩ ምክንያቱ ስታቲክ ኣይኮነን እቲ ኢንፍሉወንስ ናይቲ ሞደርኒቲ ንገዛእቲ እውን እናፀለዎ ስለ ዝኸይድ ኣሎ ግን ኣሎ መሰረታት ተደጉሉ ክኸውን ይኽእል ግን ነዚ ዓይነት እዚ ክስራሕ ኣብ ዝህልወሉ እዋን እዚኣተን ተን ፒላርስ ዝበሃላ ዓይነት ተን ቢልዲንግ ብሎክስ ዝበሃላ ዓይነት እንታይ እቲ ቢልዲንግ ብሎክስ ንሽግር ብሓንሳብ ምፍታሕ ማለት እዩ ብሓንሳብ ንድሕሪ ፈቲሕካ እንታይ ይመፅእ ኣሎ ብሓንሳብ ክሰርሕ እንከለካ ሪኮንሲሊየሽን ዝመፅእ ስለዚ ከም ቢልዲንግ ብሎክስ ወሲድና ክንሰርሖ ይከኣል እዩ ኣብዚኣ ነገረ መንገዲ ሓንቲ ዘከርኩ ኣሎ እቲ ሕብረተሰብና ኣዝዩ ፓትሪያርካል ሶሳይቲ ከምታ መንሽሙ ዝበላ ከምታ ጳውሎስ ዝበላ ዓብይ ፀገም እዩ ዘሎ ሕጂ ሓንቲ ኣብነት ክበኩም ኣብ ዓላ መፅናዕቲ ዝገብርሉ ዝነበርና ዝተጠያሳ ተጋድልቲ ነይረን ኣቦኣ ኣብ ሰውራ ከላ ንሱ መይቱ ፀኒሕዋ ሕጂ ኣቦኣ ስለ ዝሞታ ግራት ናታቶም ኣብ ዓላ ናይ ግራት ናይ ታሽሙ እዩ ማይ እናስተኻ ከምደረ ዶ ካልእ ዝዘርኢ እዩ ስለዚ ልቃሕ ካብ ኣኮርድ ወሲዳ ናታ ታሽሙ ሕርሻ ጀሚራ ማለት እዩ ሕጂ እቶም ዓበይቲ ዓዲ መፅኦም እንታይ ኢሎ እዛ ጓለይ ጓል ኣይተሓርስን እያ ጓል እዚ ስራሕ ናይ ጓል ኣይኮነን ምስኺ ክተዋርድና ኣድሊኽ እምበሪ ምስ ኣዴኺ ክፈሊ ንዓኺ ከዓ ሰብኣይ ክንረክበልክ ኢና ኢሎም ሕጂ እዚኣ ሕሰብዋ ኖ ገዲም ተጋዳሊት እያ ማእከልነት ጋንታ ዝነበረት እያ ንነብሳ ቻሌንጅ ወሲዳ ሰሪሓ በቲ ዝተዋህባ ካብቶም ናይቶም ኩሎም ከባቢ ዘለው ደፍረየቶ ንደቀ ምሓረ ዝተሸጠ ዝበለፀ ኮይኑ ማለት እዩ ኣታዊታት ኣጋም ሕጂ እቶም ዓበይቲ ዓዲ መፅኦም እንታይ ኢሎም ኣደይ ማርያም ንዓኸ ሰርሓክ ከላ ምክንያቱ መንጠልጥሎት ገዲፋት ዝክኢሎም ማለት ስለዚ ሲ እቲ ሽግርና ኣዝዩ ዓቢ ምዃኑ እቲ ፓትሪያርካል ሶሳይቲ ኣዝዩ ዓቢ ምዃኑ ግን ሄድ ኦን ክንገጥሞ ኣለና ምክንያቱ ክቕየር ክኽእል ኣለዎ ፓትሪያርካል ሶሳይቲ እንዲመንሽሙ ሕጂ መፂና ክንሪኦ ከለና እታ ምስጢር እታ ጳውሎስ ዝበላ እያ እዚ ስርዓት እዚ ሲቪል ሶሳይቲ ክሕይል ኣየፍቀደን ሲቪል ሶሳይቲ እንድሕር ሓይሉ ቼክ ኤንድ ባላንስ ክኸውን ስለ ዘይደለዮ ንመነመን ሃሪሙ ነታ ስድራ ቤት ሃሪምዋ ነታ ቤት ትምህርቲ ሃሪምዋ ነታ ሃይማኖታዊ ትካላት ሃሪምዎ ነቲ ሲቪል ሶሳይቲ ዝበሃል ብናቱ ዝኸይድ እንተዘይኮይኑ ካብ ናቱ ሃማ ምእበሎ ሃማ ደእበሎ እዚኦም ኩለን መጋበርያ ናይቲ ስርዓት እየን
ስለዚህ እዚታት ርኢኻ ከመይ ጌርና ኢና ነቲ ሲቪል ሶሳይቲ ናይ ሕብረተሰብና ሓመኹሽቲ ተደፊእዎ ዘሎ ከመይ ጌርና ነቲ ሓመኹሽቲ እሊ ኣቢልና ክንሰርሖ ዘለና ስራሕ ከም ዘለና ምፍላጥ ኣዝዩ ኣገዳሲ ይቐኒል እታ ናይ ውላድ ዳኛ ትብልከ ውላድ ዳኛ ቀላል እያ እታ ጳጳሮስ ኣትዩ ምናልባሽ ጳውሎስ ወላድ ዳኛ መምሃሪ እንታይ ማለት እዩ ዳኛ ኣሎ ትጭቃ ኣሎ ሕጂ it is a skill ውላድ ዳኛ ሕጂ ዳኛ እናሃለዎ ከሎ ውላድ ዳኛ እንታይ ዝኾን ተምሃራይ ዝኸይድ ማለት እዩ apprentice ማለት እዩ ሕጂ እዚ ውላድ ዳኛ እዚ ሕጂ መሬት ከይዱ ይርኢ ከምቲ ዝበልካዮ ፖሊስ የለን ንኣብነት ሓንቲ መበለት ሰብኣያ ዝሞታ ማለት እዩ ሓደ ዓቀይታይ ሰፊሕ መሬት ገንዘብን ዘለዎ ግራታ ይደፍኣ ምስ ደፍኣስ እንታይ ትመጽእ ትኺላ እንዳዳኛ ትመጽእ ካብ እግረይ ከይተርፍ ትብሎ ሕጂ ካብ እግረይ ከይተርፍ ምስ በለቶ ግራት እንድሕር ፀሚዱ ነይሩ ገዲፉ ደድሕርኣ ናብታ እንዳዳኛ ይመጽእ ኣብ እንዳዳኛ መጽኡ ሽዑኡ ይእንጎት እንታይ ማለት እዩ ክዳን ኣብ እንዳዳኛ ክትቀርብ ከለኻ መጀመርያ በትርኻ ደገ ኢኻ ትገድፋ ኣብቲ ዳኛ ክትቀርብ ከለኻ ሲቪል ኮይንካ ክትመጽእ በትሪ ይብልካ መተሃራረሚ ይብልካ እንተን ነፀላኻ እንታይ ኢኻ ትገብረን ከምዚ ጌርካ ምእንጓ እንታይ ሽሙ ብሎ እዚ ምውንዛፍ ይብልዎ ሽዑኡ መጽእ ኣለኹ ጎይታይ ተፀዊዕ ኣለኹ እዛ ክብርቲ ሓፍተይ ፀዊዓትንላ ይብል ሕጂ ምስ ተበለት ነገር ምስ ፈሰሰ ከይዱ እቲ ዳኛ ኣይሪኦን እዩ ነቲ ቦታ ውላድ ዳኛ ከይዱ ይሪኦ ሪፖርት ገብር ናው ብኸምኡ ኣፕረንቲስ ኮይኑ ንሓፅዋሕ ንግሆ ኣብቲ ምረጫ ክኸውን ከሎ እናተማሃረ ክኸይድ ከሎ ተመዓዲ የቐምጥሉ ቆፅሊ ማለት እዚ ኣይፈልጥ ኣነ ኣብ ክፍሊ ህዝቢ ክሰርሕ ከለኹ ዝረኣኹ እያ ማለት እዩ ውላድ ዳኛ ዝበሃል ስቲል ኣብ ዳኛ ግራጁዌት ደይገበረ ሞ እናተማሃረ ዝኸይድ ዘሎ እዩ እዚ ኣይፈልጥ ቅሩብ ነዛ ናይ ሳይክመል ኣላ ናይ ዳዊት ናይ ወፍሪ ኣማንኤል ዝበላ ህድሞ ክሰርሕ ከለኻ እቲ ሳይ ሓዳሩ ዝወፅ ዘሎ ተዓዲ ወፍሪ ገይሩ ሕግዞ ኣብ ማዕፂ ድዊን ከምኡ ርከብ እዩ ሰብኣይ ሓሪሱ እንተመይቱ ሰበይቲ ቤናት ኮን ከላ ዓዲ ወፈራ ገይሩ ማዕፂ ድወርድ እዩ ያፅዱላ የኺዱላ እዮም ግን ወፍሪ ወፈራ ኣሎ ከም ዘልካዮ ባይቶ ኣሎ ኣብቲ ባይቶ ሽምግልና ኣሎ እቲ ኮሚኒቲ ንድኻ ዝተወፅአ ይሕግዝ ድርጅታት ከዓ ይፈትሕ ዓዲ ዝመልከት ከዓ ይዛረብ ማለት እዩ እዛ ጴጥሮስ ዝበልካያ ፖሊስ ኮነ እንዳ ፖሊስ ኣብ ኩሉ ዓድታት ኤርትራ ይነበረ ኣብ ከተማታት ጥራይ ነይሩ እዚ እውን ምስ ጣልያን ዝመፀ እዩ ድሕሪ ጣልያን እንግሊዝ ገለሰ ዘበሎ እዩ እዚ ጣልያን ሓደ ካብቲ ዝሸገሮ ናይ መጀመርያ ማሕዳሪ እዞም ኤርትራውያን ከማዕበሎም ደላ ኣነ ከሰልጥኖም ደሊሳቶም ግን ኣብዮም እንታይ ፀገሞም ኢሉ ምሁራት መፅናዕቲ ዘካይዱ ጣልያን በዓል ኮንትሮሲኒ ማለት እዩ ኣምፅኡ ማለት እዩ ሳቶም ሪኦም ኮለሊሎም ምስ ረኣይዎ እቲ ህዝቢ ተዓድታት ፀገሙ በዓሉ ፈትሕ ኩሉ በዓሉ ገብር ቤት ማእሰርቲ ከዓ የብሉን ፖሊስ የብሉን እንታይ ኢሎሞ ነቲ ማሕዳሪ እስኻ ቀረፅካ ኣክብ ኢሎሞ እዚ ህዝቢ እዚ ቤት ማእሰርቲ ዘይብሉ ቤት ማእሰርቲ ዘይፈልጥ ህዝቢ እኮ እዩ ግደፎ ኢሎሞ ስለዚ ኣብ ሙሉእ ኤርትራ ከምኡ እዩ ነይሩ በዓሉ ክፈትሕ ስለ ዝኽእል ዝነበረ ፀገሙ በትውናቱ ኣገባባት ዘገርም very fascinating ግን ከስተዓልናሉ ምዕባይ ይኮ ያነ ግሪምኒ ናብ ሓቅስ ሕጂ ሪፍሌክት ገብር ከለኹ ብጣዕሚ ፋሲኔት ገይርኒ هو ግን ተኣሽሙት ሞደርን ሶሳይቲ ካብ ገጠር ናብ ከተማ ምኻድ ስነፀት ሕግታት እውን እንዳሰፍሐ ምስ ከደ ክራይም እውን ዲፈረንት ታይፕ ኦፍ ክራይም እንዳበዝሐ ምስ ከደ ናይ ኣፈታትሓ እንዳተቐየረ ኸይዱ ማለት እዩ ግርማይ go ahead يا قني لي أنا نتيز بلو حسب بحنتي أقداسيتنا حق ندبن بحدا خا بتمكروي
ስግረዶብ ማለት መንግስትን ወይ ክልተ መንግስታት ወይ ሃውስ መንግስታዊ ትካላትን ብዝህብዎ ስጉምቲ ብፍላይ ኣብቲ ናይቲ ሕብረተሰብ ፀጋታት ዝተመርኮሰ ፍታሕ ከምዘይ ምፅእ እንታይ ደኣ ነዚ ክቡር ዶክተር ኣማኑኤል ክገልጾ ፀንሐ ናይ ተክረቤት ዝመስል ፍታሕ ከም ዘምፅእካ ንእሽተይ ካብ ተመክሮ ከካፍል እየ ቀዳማይ ኣነ ኣብ ማለት እዚ ሕጊ እንዳባ ብዙሕ ግዜ ክርኢ ፍትና ኣብ ዝረኸብክዎ ኣብ ሕማሓሪ ናይ መንሳዕ ሕጊ እንዳባ ብጣዕሚ ማለት ሎሚ ዋላ ኣብዚ ሞደርን ክስታይ ዘይትረኽቦ ነገር የሳኻ ሓደ ቦ ብዕድመ ዝደፍአ ክበሃል እንከሎ ወይ ቁርቡ ናብ ዝህልል ምባል ወይ ምዝንጋዕ ዘዘንበለ ማለት እዩ ኣብ ከምኡ ደረጃ እንተ ደኣ ካብ ውላዱ ወፃኢ ወይ ካብ ቤተሰቡ ወፃኢ ንኻልኦት ሰባት ኣውሪሱ ከውርስ ከም ዝኽእል ይፈቅደሉ እዩ ትሕጊ እንተ ደኣ ኣውሪሱ ቅድሚ ፈፅሚ ምርኻብ እዚ ሰብኣይ ዝተላብዎ ዓብ ወዱ ተፀዊዑ እዞም ሰባት ኣቦኻ ዘውርሶም ዘሎ እንታይ ዝምድና ኣለዎም ምስ ኣቦኻ ኢሎም ይሕተቱ እሱ ከዓ ፅቡቕ ዝገበርሉ ካብ ሓደጋ ዘድሓንዎ ኣብ ሕማቕ መዓልቱ ምስኡ ዝወዓሉ ኢሉ ይምስክር ተዓቢ ወዲ ወይ ከምዚ ተዳሎ ኮይኑ ስለዚ እቲ ሰብኣይ ዋላ ዕድሚኡ እኳ ደፊኡ እንተሎ እዚ ዘውርሶ ዘሎ ዝህቦ ዘሎ ቃለ ኑዛዜ ወይ ቃለ ማለት ምሃብ ናይ ውርሻ ቁኑዕ እዩ ተባሂሉ ማለት ይፀድቀሉ ማለት እዩ ነቲ ሰብ ነዚ ሰብ እዚ ጨርሹ ይፈልጦን እዩ ዋላ ይፈልጦን ኢና ኣብ ሂወትና ዋላ ሓንቲ የብሉን እንተ ደኣ ኢሉ እውን ናይ ሓንጎል ምዝንባል ገለ ተባሂሉ ስታይ ስለ ዝውሰድ ጌና ንዓሚቕ ምርመራ ይኸይድ ይብል እዚ ሎሚ ኣብዚ ምዕራብ እንድዒ ብጥዕንኡ ድዩ ብጥዕንኡ ይኮነን ኢልካ ኣብ ሳይካትሪስት ወሲድካ ይግበር ይኸውን ቁኑዕ መልሲ ይረክብ ዲ ሳይካትሪስት ካብዚ እቲ ዓብ ወዲ እዚ ናይ ፍትሒ መሓሪ ኣውራሲ ኣቦ ዝበሎ እንድዒ ክፍለጥ ኣይከኣልን ግን እዚ ዓይነት ስታይ ዝሓዘ እዩ ካልኣይ ምስ ተመሳሳሊ ማሕበረ ቁጠባዊ ቅርፃ ዘለና ጎረቤት ኣለውና ሱዳን ድዮም ጅቡቲ ድዮም ገለ ኣብ መንጎ መንግስታዊ ዝመስሉ ትካላትን መንግስታትን ወይ ኣውፈርትን ከምኡ ዝኣመሰለ ነገር ክርከብ ይከኣል እቲ መንግስቲ ሂቡኒ ኢልካ እንተ ደኣ ኸድካ ምስቶም ሰባት ኣብ ግጭት ተኣቱ ኣነ ምስ መንግስቲ እምበር ምስዚኣቶም ኣይዛረብን እንተ ደኣ ኢልካ እዚ ንገዛ ርእሰይ ኣነ ንእሽተይ ተመክሮ እዩ ዝገጠመኒ ኣብ መፋርቕ ናይ ድሕሪ መፋርቕ ናይ ሰብዓታት መብዛሕተን መራክብና ኣብ ተጋድሎ ሓርነት ኤርትራ ካብ ዓደን እየን ዝብገሳ ነይረን በቲ ዝነበረ ናይ ዓደን ልፍንቲ ዓደን ብዝፍለጥ ኣላይስ ኦፍ ዓደን ብዝፍለጥ ምስ ተመስረተ ኣብ መንጎ ደቡብ የመንን ኢትዮጵያን ካልኦት ንዕኦም ዝመሰሉ ብቀርን ኣፍሪቃን መራክብና ቅድሚ ምእታወን ክንገሮም ከም ዘሎ ኣቀዲሙ ተሓቲትና ማለት የመናውያን ከምኡ ሓቲቶም ደቡብ የመን እዚ ስለ ዘፍረሄት ኣብቲ እዋንቲ ዝነበረ ምምሕዳር ኣብ ዶም ደንከል ኣይተቐበሎን እንደገና እውን ናብ መሪሕነት ልኢኹ ናብ ሰሜን ለመጋዓዙ ተባሂሉ ብጨርሹ ንሰሜን ነበን ምስ ገዓዝና ኣብቲ ናይ ኮኻ ዝበሃል ወይተኦም ይፈልጦ እዩ ምስቲ ናይ ንግድ የነረን ተመራክብና ግን ካብኡ ክእለያ ደልዮምን ካብቲ ቦታ ወሲዶም ቀጣባ ዝበሃል ካብ የመን ካብ ኮኻ ሓደ 6-7 ኪሎ ሜትር ነው 3-4 ኪሎ ሜትር ርሒቑ ኣብ ዝርከብ ቦታ ኣብኡ ይቦም ቦታ ሰሪሕና ንእሽተይ ሰንደቐ ገዛ ሰሪሕና መራክብና ኣብኡ ክዓርፋ ባሕርያዊ ናብኡ ክዓርፉ ጀሚሮም ብድሕሪ እዚ እቲ መንግስቲ ይሂቡና ወይ ትብኡ ዝነበረ ምምሕዳር ይሂቡና ብድሕሪ እዚ ቶም ዓዲ ሆላን ዝበሃሉ ቀቢላ ካብቲ ጎቦታት ብምሉኦም 50 ድዮም 60 ዝኾኑ ሰባት መፅዮም ናብቲ ቦታ
كارا دحازي اللوم بنبرتهم بتفطرهم كارا يمزحزو قلنا احنا كارا حيزون ينا نبلافت وانتون إذا مريتنا يقال مسبولو راي مريتكم يصبو سيزين احنا مساهم كنزارر ندلي قن أمونغونا زو ما إذا عبيت زلو مالت معنا كل جزية كم حضارنا هنا خوينو كستايز قبرلنا خولان زبهال سب أينيرو نروح حيزنا إذا مريتنا هكوميو نحنا وين منقستي بنا يكوننا نبل زلنا سقاب زلنا كل نقبرو نبرت أبز بوت هذا كنكيت كلنا نعاكم كتقفوينا إذا نزلواكم تمرخها كل جزية خنحب حبانينا سلازي كال انتاي تدليو خابزن لعلكم قبرون دليلو إذا أنت دا غيركم خلاص إذا أنت دا عملكم لنا سقاب زلكم موقو تخونو كاون تخال زبلكم بخم يخون تباهيلو سلازي اتمنقستوين نو نحنا إينا هبنا يوم إيلو ستايبلن بقللو تفتح سلازي ولاوين مستقردو بزلو سبا يترفضوا مسنا ناس مستقردو بزلو سباتوين بخمزة أقباب زي كفتاح كم زخيلن كم زفتاحين يكي متدلي يغني اللي ودي الله ثانك يو أبزانا نقرأ ذكرني مثلا خلاتكم تاشموتات كتكون أبزي حقن دابان دحري خنريون دحرو خين ناسي زرزراو زخونه أب هيوت تمركوسن دي تتصحيفو زرزراو زخونه حبريت هات اللو حجي ناي ملعلو مالت كم زتبلو زلخا حجي ملعلو ويناي مقلاب قديتا كاو تبقيسكا حقنا ورشا انتاي كخون اللو بزيلو بوا وي بزينو زازي بزيلو بوا وي كا نابل ديتيل زخونه يزلو حجي زيتات كم بقسي غير كاسي مستزلو خالق نام حايش كاو كهبنا زخل ادقرم يزبلك انا حقي وعل حجي زي جافتي وعل كقبر ندحر خوينسي انت اخ تقبر زلكا ناي مشطا ناي زي انقساقس نبرديو مريت باللعديو افتناتهم ناي مريت حجي بسراي ندحر مريكاسي مريت سلمي يمص اب قال ندحر خيت كا مريت شحنا يمص حجي نفسو كيف زخون حقتات حجي اي ثينك اتنا هنا باهلسي ملسيلنا كنريون كنصنعون كنمهارلون نتحمق خناليو نتتبهال دلوخا امبر هفتام زخونلو عدل ترخيبكم اذا مصحف زي انت غزاخما انا ماستر بيس مخنياتو ابسمره اتحاتيما ابتيشم كاغيرلكم غيرلكم اللهو انت تخايلو I don't think نابلغن وصيا استحاتمت نتودين دغو صايا غليلنا غن اي تاشم يكونتن ابسمره غن تشطالا حجي ونفس اوغت بهاسكا حجيلا سلاذ سب خيد كله اوقتم صوا صبقتيا حقن اندابان بمنصر مزمناوي حق تبلسي بمولو ان ديتيل 15 عامت يصنع واز ودي 15 عامت قليله يكون موائل 15 عامت اصنيعو زقربات لزغنسي نحنا خا تنجنزب نطفالان غزينا نطفالان سورز وايد بالريت يدلني غنيل ثانك يو بعرب تصحيف الله شنكا ام سوري ايوه صلاح ابو ناصر عندي مناصر ايوه صلاح ابو ناصر نعا خبرك بدحريو احمد نافيلو اوكي شكرا لك استاذ قرماي اذا ممكن مساعده بالترجمه اولا شكرا لسينيتنا وشكرا لاستاذ باولوس ودكتور امانييل سؤالي هو حول المظالم المظالم في اريتريا ليس فيها اتفاق يعني 100% في اختلافات حول بعض المظالم فما هي المظالم التي صنعها النظام وتتطلب مصالحه وطنيه او عداله انتقاليه من وجهه نظر الاستاذ باولوس والدكتور امانييل شكرا لكم استاذ قرماي وقرماي ابا الله دي قرماي يلا خاله استاذ ناصر موجود قرماي اسكي ما ترجم الناسكي قرماي اب ارترا قرماي مالك استاذ صلاح تفضل انت يخبل تحتونا كبر حونا صلاح ابو ناصر قداي نجر اتي وصعا اب ارترا زلو
مالت كله يعني معريلو كله زتسامع معلو أيكونن إذا خاب كونه انتاي يو تي منغستي زفصمم وسعاتات بمسجاجر فتحي كفتحوا اللوم إلكم التريوم انت ايونت وسعاتات يوم. اوكي شكرا لك. اوكي احمد كنت حتى دوم انت بحنساق وين انت ملشة احمد نفي. اوكي السلام عليكم. صوتي مسموع؟ المسموع صوتي؟ اوكي مسموع. بالنسبه للندوه اولا شكرا للدكاتره الكبار والعقول المستنيره هذه للندوه الدسمه، والحديث هو عن المصالحه الوطنيه، وده شيء جميل جدا، لان فكره تدابير العفو والرحمه فوق القانون هو نهج إلهي في الدرجة الأولى قبل أن يكون نهج بشري. وعندنا في التجارب الإنسانية المعاصرة توجد نماذج في أوغندا ورواندا وتشيلي والسلفادور. في كل هذه الدول بمسميات مختلفة توجد فكرة المصالحة الوطنية، بعدها بأوصاف الهيئة الوطنية، وبعدها بلجان تقصي الحقائق fact finding أو وهكذا. سؤالي هو، نحن كإريتريين في المعارضة الإريترية أو المقاومة الإريترية عندنا مشكلتين رئيسيتين، عندنا فجوتين two gap. الفجوة الأولى هي الفجوة بين الأجيال. الآن يعني الموجودين في القاعة ما شاء الله دكاترة، ولا يقل أعماركم عن 45 على أقل تقدير يعني. لكن كلها كلامنا هذا الجميل قاعد يتمحور حول النخب. الأجيال الجاية القادمة، الشباب اليوم التائه في أوروبا في أي مكان، هؤلاء الشباب عندنا فجوة بين الأجيال. الأجيال هذه اللغة اللي يتكلموا بها ليست لغة الكتب. الدكتورة مانويل والدكتور باولوس والدكتور يوهانس كلام كبير وكلام نخب، لكن الفجوة كيف نخاطب الأجيال الحالية باللغة اللي يفهموها. ولغة هذه الأجيال ليست كتب وليست مقالات، هذه الأجيال لغتهم ثقافة بصرية تعتمد على الأفلام، تعتمد على ثقافة بصرية. فكيف يمكن ترجمة هذه الأفكار المستنيرة إلى لغة يفهموها أجيالنا الحاليين؟ الفجوة الثانية هي الفجوة بين النظرية والتطبيق في الإمبلمنتيشن. أيضا هذه يجب الجميع أن يعمل حول جسر الهوة هذه بين النظرية والتطبيق. التنظير جميل والنظريات جميلة والأفكار جميلة، ولكن في الإمبلمنتيشن توجد فجوة كبيرة. فالفجوتين هذه أكبر مشكلة هي اللي أطالت عمر هذا النظام الدكتاتوري. شكرا جزيلا. وأيضا آخر كلمة، أنا بحثت في المكتبة الأريترية كتاب يجمع لي عن الشخصية الأريترية. قرأت قبل أيام الجامعة كتاب للدكتور علي الوردي العراقي يتحدث عن الشخصية العراقية، Iraqi personality. أنا أريد كتاب عن الشخصية الأريترية، Eritrean personality. وأنا أناشد الدكاترة الكبار أن يجمعوا لنا كتاب عن الشخصية الأريترية. وأنا كإعلامي ركزت على لغة الأجيال الحالية، هي لغة الأفلام ولغة بصرية أكثر منها كتب ومقالات. Thank you very much. آسف للإطالة. شكرا. أوكي. قرمي؟ هو انتهى قبل ثاني እዚ ሎሚ ዝቐረበ ኣስተምህሮ ብጣዕሚ ስቡሕ ኣስተምህሮ እዩ። ንክልቲኦም ከዓ ንዶክተር ኣማሊአምን ንጳውሎስን ብጣዕሚ የመስግቶም። ከምቲ ዝበልዎ ብዛዕባ
ዕርቀ ሰላም እዚ ንገዛእ ርእሱ ናይ ፈጣሪ ጉዳይ እዩ ከምኡ እውን ሰብ እውን ክሪኦ ዘለዎ ቅሬታ ማለት መንፈሳዊ ጉዳይ እዩ ስለዚ ንሕና እዚ ብጣዕሚ በዚ መልክዕ እዚ ንሪኦ ሎሚ ግን ኣነ ክሪኦ ደልየ ዘለኹ ንሕና ኣብዚ ናይ ተቃውሞ ደንበ ዘለና ኣብ ክልተ ጋግ ኢና ንነብር ዘለና ንሱ ከዓ ሓደ እዚ ሎሚ ኣብዚ ኩላህና ተኣኪብና ዘለና ናይ ዓበይትን ናይ ፀለውትን ናይ ምሁራትን ቋንቋ ንዛረብ እዚ ድማ ምስቶም መንእሰይ ኣብቲ ካልኣይ ክስታይ ዘለውት ማለት ኣብቲ ካልእ ሸነኽ ዘለው ድማ እዚ ንሕና ዝዛረበሉ ዘለና ቋንቋ እዚ ንሕና ናይ ኣገባብ ፍልጠት ናይ ምርካብ እንጥቀመሉ ኣገባብ ከም ምንባብ ድዩ ከም ምዝታይ ድዩ ዝጥቀምሉ ኣገባብ ኣይኮነን ብብዝሒ ንሳቶም ዝጥቀምሉ ኣብ ምርኢት ዝተመርኮሰ ከም ድራማ ከም ፊልም ዝኣመሰለ ካብኡ እዩ እቲ ኩሉ ፍልጠታቶም ዝደልይዎን ወይ ኣብኡ እዮም ዝምርኮሱ ስለዚ ብቋንቋኦም ንክንዛረብ እንታይ ክንገብር ኣለና ካልኣይ ኣብ መንጎ እቲ ክለሰ ሓሳባውን ተግባራውን ውን ፍልልያት ኣለና ስለዚ እዚ ክለሰ ሓሳብ እዚ ንገዛእ ርእሱ ኣብ ግብሪ ከመይ ጌርና ከነርእዮ ንኽእል ወይ ክለሰ ሓሳባውን ግብራውን ኣጣሚርና ከመይ ጌርና ባይታ ከነውርዶ ንኽእል ካልእ ኣነ ስጋብ ሎሚ ከም ናይ ዜና ሰብ ብዙሕ ፅዒረ ብዛዕባ ኤርትራዊ ፐርሶናሊቲ ወይ ኤርትራዊ ግለሰብ ወይ ዝዛረብ መፅሓፍቲ ወይ ዘፅንዐ መፅሓፍቲ ክረክብ ኣይከኣልኩን ነዚ ዝመስል ነገራት ይርአ ዶ ይኹን ኤርትራውነት ንኸነፅንዖ ኣብ ብዙሕ ሃገራት ከምኡ ይግበር እዩ ንረድእ ናብ ናይ ዕራቅ ተቂሱ ነይሩ ነቲ ናይ ዕራቅ ፐርሶናሊቲ ከም ግለሰብ ከተፅንዖ እንተደኣ ደሊኻ መፅናዕቲ ገይሮም ዝቐረበ ነይሩ ንዑ ዝመስል መፅናዕቲ ለና doኾን ይኸውን ከመይ ጌርካ ክርከብ ይኽእል እንተደኣ ኣሎ ኮይኑ ካልኣይ እዚ ወለዶ ዘለና ናይ ንባብ ወለዶ ኣይኮነን ናይ ምስማዕ ወለዶ ኣይኮነን ናይ ኮፍ ኢልካ ናይ ምዝታይ ወለዶ ኣይኮነን ወለዶ ናይ ብቪዥዋል ወይ ብምርኢት ክመሃር ዝደልን ናብ ምርኢት ገፁ ዘዘንበለን ስለ ዝኾነ ኣብዚ ጉዳይ እዚ ስለ እንታይ ክንገብር ይግባእ ወይ በዚ ጉዳይ እዚ ክንቀርቦ ይግባእ ይብል እዩ ኦኬ ቴንክ ዩ ኣብዚኣ ንእሽተይ ለበዋ ምክንያቱ ስጋብ ሰዓት 9 ፈረቓን እንዲና ኢልና ሓንቲ ደቂቕ ጎዲላትና ኣላ ግን ሓደ ሰብ ኢዱ ሓፋቢሉ ሪአ ነይረ ዳዊት ምስ እዚ ልተኣሳሰር ድዩ ንበይኑ ናትካ ምእንቲ ኣሕቢራ ክትምላሽ እሞ ክንዓፁ ዳዊት ገረ መስቀል ዳዊቶም ኩሉ ሓደ ኩሉ ዘሰይ ማለት ብዙሕ ዝፍላይ ይኮነን ካብ ብዙሓት ወረዱ ኦኬ ሞክት ሓታ ዶ ምእንቲ ብሓደ ኮይኑ ክምልስ ናተይ ሓብስ ኮመንት እያ ግን ኣብኡ ንቶም ክህቡ ደልዮም ናይስብ ሕራይ I can continue okay ኣቐዲመ ንእሽተይ ታስሙ ወይ ማእረምታያ ወይ ከዓ ካልእ ፍሉይ ዝበለ ርእቶ ብዛዕባ እታ ጴጥሮስ ዝሓተታ ናይ ውላድ ዳኛን ፖሊስን ትብል ነገር ናይ ዓድና 4 ኣስመራ ተመክሮ እንድሕር ክዛረብ ኮይኑ ሓንቲ እታ ቀዳመይቲ እታ ውላድ ዳኛ ትበሃል ምናልባት ካብ ዓዲ ናብ ዓዲ ክፈላለ ክእሉ ምስ ኣማኒኤል ጠቕሶ ዝነበረ ኣብ 4 ኣስመራ ግን ፐርማነንትሊ ዝተመደበ ውላድ ዳኛ ዝበሃል ነገር ኣይነበረን ኣነ ይፈልጥን ውላድ ዳኛ ዝበሃል ዳኛ ዝልእኮ ዳኛ ከይዱ ክገብሮ ዘይኽእል ነገር
ወይ ቦታ ምርኣይ ወይ ዝተኸሰሰ ሰብ ተልዩ ናብ እንዳዳኛ ምምፅኡ ነዚታት ዝሰርሕ ግን እዚ as far as I know on ad hoc basis is ቆዋሚ ውላዳኛ ዝበሃል ኣይፈልጥን ዳሕራይቲ ትራንዚሽን ናይ ዳኝነት ክሳብ ንሕና ኣብ ዓዲ ዝነበርናሉ ትውልዲ ዝመሓላለፍ ነይሩ ኣብ ገዛ ስምዓን ኣብነት ኣቦይ ባሻሕ ደጎ ዝበሃል ነይሮም ምስ ሞቱ ናብ ወዶም ነጋሲ ዝበሃል ፍቅሪ ወዶም ተሳቢዮም ገዛ ስር the same thing ኣቦይ ካሕሳይ ዝበሃሉ ነይሮም ዳኛ ምስ ሞቱ ናብ ወዶም የነ ካሕሳይ ተሰጋጊዮም ስለዚ ትውልዲ ዝመሓላለፍ ነበረ ገይረ ዝባሃል ብዛዕባ ናይ ፖሊስ ግን ሓቅኻ ኣብ ውሽጢ 4 ኣስመራ ፖሊስ ዝበሃል ኣይነበረናን ዝቐረበ እንዳ ፖሊስ ዕዳጋ ዓርቢ እዩ ምናልባት ናይ ምእሳር ወይ ኣብ ትሕቲ ቁፅፅር ናይ ሕጊ ክኣቱ ዘለዎ ነገር ተልዩ ናይ ዕዳጋ ዓርቢ ፖሊስ ኢንተርቪው ዝገብሩ ነይሮም ግን መብዛሕትኡ this is very rare ምናልባት ናይ ደም መፍሳስ ነገር restraint ዘድልዮ ነገር ተልዩ ወይ ስርቂ ተፈፂሙ ከምኡ ተመሳሳሊ restraint ዘድልዮ ነገር ተዘይኮይኑ ቀጥታ እንዳዳኛ ኸይዱ وحس تكل وحس تخيل خا تقداي اتليست ناب بخف نجر نغيسجر رسترين دخون بدهريو تي مسخاكرن دلالم نتيوم تي نجر يسمع بو وساني يقبر بتدانيا مالت ولذا ابنا عندنا تمكرو بزي زخيد نرو انا خصاب قلت بنابتنا يلوم معلتر استنا فجر النهاركونه I think تغند أقداسنت ونايزي نايلو معتر السنة traditional ويكا بنداوي تكالاتنا أب هاجراو متعرا تايتو مكرولو تاي قد خطعات تصعد مزمرت أجي أزيو أقداسي تي كل تخم دوربكم أواني إلن أولوس فلابتي نخلاتنا تقول لنا انتاي تي actual تمكرو ناي حزبنا مو اماني السين to be involved apti اترا غداي باولوس ون to be involved apti وصاحب ارترا قيد زلو فلاي كاب افريكا زلو تمكرو دا and I really appreciate this ብዙሕ አይ ኦፕኒንግ ነገራት አለው ግን my concern is mixed messages instead ከይንህሉ ኣብቲ ትራዲሽናል ነገራት ኣቲና ክንዛረብ ከለና of course ብዙሕ ነገራት ሕጂ ዝኸይድ ዘሎ ጌጋ ኮይኑ ትስማዓና ምስቲ ባህርያት ናይቲ ኣብ ስልጣን ዘሎ መንግስቲ ዝተኣሳሰረ ይበሃል ወላ ጉዳይ መሬት እንህርኢና ሕጂ نبعلو in principle مريتنا منقسي مبال for me جيجا يوستر انتي ارترا limited resources لنا the resources زي بقبو مانج كنغورو تداغنا بمنقسي درجة هاندلد كخون أقداسنا تالوز بالأمنة لنا ما يتفيرون بكن أبزح جزالنا يا أخوناتات why is this all these problems popping up in the region كنا تمنجسي نازي وسانيزي إن أنا abuse way تكمل زلوا بهذا يعني بعبيها منجس غن بالكلنا أبز فلينا آخر بدلنا هالشي إذا منجس زي حزبي مؤزز سلزي كله جي أبتا تجوابرا لهر منجسي ناي حزب غينو من قسن وعلو بحقتها تجازي خيط ما يقدرنا له يقبروا يوزوا الأمة على الحر من قسن خبدلتنا هذا what's as غير فين we have problem لازم basic problems نحن عبزي قد إزاي ناب governing يسجر نجاراتنا له تراعنا reconciliation ما يكوننا لنا otherwise تي ما يمريت abuse هجين الحر كوين أما تحت راح يكون لو نتبحر وسدوا بحرني حماسين أكلوا
زين بحري وريدهم فرقوا توتو نعمت زروح بالبطاي at this time بحري احديقون توتال احديقون دليو تحاصيرو انتي زرقوا له nobody knows لازم as we go forward مبزحت ችግራትና ምስ መንግስቲ ዝተኣሳሰረ ሓደ ግዜ መንግስቲ ኤርትራ ንገለገለ ጉዳያት ጌጋ ኣብ ግብሪ ስለ ዝተተርጎመ እቲ basically in principle ቁኑዕ ዝኾነ ነገራት ብሰንኪ መንግስቲ ኤርትራ ጌጋ ምግባሩ ከም ጌጋ ጌርና ክንወስዶ ከይውጥጠና ኮንሰርን ለንሁ ኣብ መወዳእታ ግን ታቐንዲ ኣብዚ ጉዳይና እዚ መዛረቢ there are institutions of Eritrea like ቤተክርስቲያን መስጊድ ከምኡውን ጳውሎስ ተንኪፍካ ነርካ ዓበይቲ ዓዲ በዓለም for itself is an institution እዚ እንተቕሶ ፀናሕና እቲ ባህላዊ ሕግታት ኣብ ዝተፈላለዩ ቦታታት ዘለዉ ገዛ ርእሱ እሱ ዝኸኣለ ኢንስቲትዩሽን ኩሉ እዚ ይዕበይና ኣስጊዶ ክህልዎ ይኽእል ቁርብ ንዓይ ከም ሽግር ኮይኑ ዝረኣየኒ እንታይ እዩ ብፍላይ ኣብቲ ባህላዊ ሕግታት ትመፅእ ከለና ንቅድሚት ኣብ እንኽእደሉ ኩሉ ግዜ ሞደርናይዜሽን ዝበሃል ነገር እንድሕር ክህሉ ኮይኑ I think ናይ attitude ለውጢ ክህሉ ኣለዎ ናይ expectations ለውጢ ክህሉ ኣለዎ ከምኡውን ንባዕሉ እቲ ሞቢላይዝድ ዝኸውን ዘሎ ሓይሊ ንክዓቢ ንክሰፍሕ መገደን ከፍተሉ ኣለና ኣብዚ ትራዲሽናል ነገራት ሓፂርና እንዳር ምትጥና ግን ሞደርናይዜሽን ዝበሃል ነገር እውን ክመፅእ ይኽእል ግን ስትሪክትሊ ኣብዚ ሃገራዊ ምትዕራቕ ብፍላይ ኣብቲ ኢኒሻል ስቴጅ እዚ ዝተፈላለየ ናሽናል ኢንስቲትዩሽንስ ግደ ክህልዎ ይኽእሉ እቲ ሊሚቴሽንስ ናቱ ንዓይ ዝረኣየኒ on national level ከመይ ክሰርሕ ይኽእል ንምንታይ እቲ ምትዕራቕ እንደልዮ ዘለና ብሃገር ደረጃ unlimited community within families እዚታት ምናልባት ሃንድል ምግባሩ ቀሊሉ ግን on national level ክመፅእ ከሎ it's much complicated than that ዳሕራይ እቲ ሃንድል ክግበር ዘለዎ ሽግራት እውን is much complicated than these traditional institutions are used to handle ሕጂ ኣብዚ እቲ ሽግራት ከመይ ሃንድል ክንገብሮ ንኽእል ምናልባት ርኢቶታት ክንተይብኩም thank you مبراتنا والله ابتي chat box حنت اللاري غياري هو حتى لنا change انت هاي بدالو Eritrean society is patriarchal in my mind even the customary law انت هاي عندها بحث even the customary law ስለዚህ እሱ ሲሐጋ ዝኸውን ድዩ روزن كوينا مثلا زنات دحان انا خنببلك كأنبب انت عايز مزرلو ወይ ትብል ዘላ ክልቴኹም ሲ እቲ ናይ ሕብረተሰብ ኤርትራ ኣባታዊ ነይሩ ኢልኩም ኣው ተሰማምዒኹም ብርኢተይ እቲ ካስተመሪ ሎው ወይ ከዓ እቲ ኣባት ናይ ሕግ እንዳባ ውንሲ ኣብቲ ኣው ተመርኮሰ ዝብል እምነት ኣለኒ ስለዚ ሕቶይ እቲ ሕግ እንዳባ ይጠቅም ኢልኩም ዶ ትሓስቡ ፍታሕ ንምምፃእ ይሕግዝ ዶ ኢልኩም ትሓስቡ ከምኡ ድማ እቲ ሕቶታትና ኩሉ ጉዳያትና ምስ ሪሶርስ ዝተኣሳሰረ ኢልኩም ከምኡ ክትብሉ ከለኹም ኢኮኖሚ ማለትኩም ድዩ ኣትብል ዘላ ተሕቶ Okay. I think ትግዜ ታሽሙ ድብልና ሓደ ምንት ኢልና ነርና ወደ ኣሎ ግን ላስት ቻንስ ብሓባር እንት ክምለሽ ንእድሪስ ክህወአ ምክንያቱ ኢሉ ሓሳብ ዘሎ ግን ካብኡን ላዕሊ ሕጂ ይድሓፍ ደበለ ኣይወሃብን ተወዲ እዩ ኦኬ እድሪስ go ahead ምንቲ ኣጠቃሊልና ክንምልሻ ኦኬ ቀነለይ መብራት መጀመርታ ብጣዕሚ ጽቡቕ ኣስተምህሮ ጽቡቕ ክንመሃር ኣምሲና ዶክተር ኣማኑኤል ከምኡውን ሓውና
قد جرجيس مالتي بتعمل صبغ أمسينا يغني لنا خبز فوتو تناتي حطو حدا بزعبة عرق أخذ الزارة بنكرنا مالتي عرقسي بمسرته أبكل تبوسات يجمر مالتي نسخاتي نولد الناس أبكل تماي بيت ويك قبيلة إتنيكا وجولتات ويك أنا ميرت سأجمد الله ويك أنا مجهج أمونغ خبتن قدن زلوم قده استبقاسو نقراتنا عرقولو نقري ግን ብዛዕባ ሃገራዊ ዓርቂ ክንዛረብ ከለና ንመሰረታዊ ሽግር ናይ ህዝቢ ንምፍታሕ ክንጥቀመሉ እንደሊ ዘለና ዓይነት እዩ ስለዚ እቲ ሕጊ ናይ እንዳባ ንብሎ ዘለናሲ ነቲ መሰረታዊ ዝኾነ ሽግር ናይ ህዝቢ ሲ ክፈትሓልና ይኽእል ምክንያቱ ናይ ስልጣን ፖለቲካዊ ስልጣን ውድድራትን ካልእ ኢና ንዛረብ ዘለና ማለት ብዛዕባ መሰረታዊ ጉዳያት ክንዛረብ ከለና ምክንያቱ ኣብ መንጎ ሕብረተሰብ ኤርትራ ወይ ቀቢላታት ኤርትራ ወይ ኤትኒካዊ ጉጅለታት ዘሎ ብዙሕ ባእስናዓይ ዘሎ ኮይኑ ኣይስማዕን ማለት እዩ ኣብቲ ሃገራዊ ዕርቂ ከመይ ጌርና ኢና ኢምፕሊመንት ክንገብሮ ካልኣይ እቲ ንዛረቦ ዘለና ሕጊሲ ሲቪላዊ ሕጊ ድዩ ወይስ ኣብ መንጎ መንግስትን ህዝብን እውን ከተኣሳስር ዝኽእል ዓንቀጻት ኣለዎ ምክንያቱ ዲፕሊ ስለ ዘይፈልጦ ዝዛረብ ዘለኹ እዚኣ ተቐዳመይቲ ሕቶ ተኻሊቲ ሕቶ ከዓ ብሕልፊ ኣብ ከበሳ ሕብረተሰብ ንዛረብ ከለና እቶም ኣብኡታት ዘለውና ሕግታት እንዳባ ዝፍለጡ ሲ ነቲ ኣብ ከበሳ ዝቕመጥ ሕብረተሰብ ናይ ኤርትራ ሙስሊም ዝኾነ ሕብረተሰብ ከ ንዑ ኢንክሉድድ ዝገበሩ ድዮም ኣብቲ ሕግታት ማለት እዩ ምክንያቱ ብኣቶም ክዳን እንተደኣ ኮይንሲ ነቶም ኣብቲ ከበሳታት ሕብረተሰብ ኤርትራ ዘለውና ሲ ንዓቶም ኢንክሉድ ዝገበረ ድዩ እቲ ሕጊ እንዳባ ንብለት ቢላ ኣይ ሆፕ እዚኣ ክትምልስለይ ይቐነለይ ቴንክ ዩ Okay, welcome. ጳውሎስ ገሊኡ ለበዋ ነይሩ ግን ምስ ሕቶታቱን ተሳሰረ ስለዚ go ahead حصرا بلا سهل مو امانيل وين سايت قبر ብዙሕ ሕቶታት ኩሎም ከአገደስ ሕቶታት ናይ ዳዊት ርእይቶውን አገዳሲ እዩ ናይ ሰላሕ አው ናስር ሕጂ حصرا بلا ክሪኦ ከለኹ ብዙሕን ከጠቃልል ዝኽእል እዩ ወጻዕታት አለው ተፈላለዩ ወጻዕታት እንድልካዮ ከምዚ ኢድሪስ ዝብሎ ዘለውን አውሽተ ዓዲ አሞንጎ መንግስትን ዜጋን እንታይ ክትገብሮ ዝኽሉ ዝብል ሕቶታት አልፊንክ አገዳሲ እዩ እዚ ምስቲ አንቶይ ተላዕለት ትራንዚሽናል ጃስቲስ ዝበሃል ምስኡ ክተሓዝ ዘለዎ መስለኒ ብዝኾነ ዕርቂ ክበሃል ከሎ ከም ናይ ቀደም ክኸይድ እዩልካ ስእልካ ትገድፎ ኣይኮነን ምክንያቱ ብዙሕ ሰብ ፋሕፋሒሉ ብዙሓት ስድራቤታት ደቀን ሂበን ተሰዊኦም ስደት ዘምፀሎ ጥሜት ብዙሕ ነገራት ኣሎ ኣብ ውሽጢ እቲ ሕብረተሰብ እውን ናይ ከምዚ መንሃስ ሃዘልካዮ ናይ ኢኮኖሚ ተተሓሓዘ ውን ኣሎ ግጭታት ኣብ ሕብረተሰብ ናይ ቁጠባ ጥራይ ኣይኮነን ማሕበራዊ ውን ኣለዎ ፖለቲካዊ ውን ኣለዎ ባህላዊ ውን ኣለዎ ብዙሕ ግን ግራቴ ደፊእካ መግሃጫ ጥሒስካ ኮሚታት ይመጽ እዩ معماص الله قال له بزح نغرات الله I think اتي كريو زلنا بحفشه ان انتي مبالكو هذا اجباب ወይ ቅርጺ ና ዕርቂ اس ገበርካ እቲ አውሽቲ ሃገር አሙሉ ሃገር ክሰርሕ ኢልካ ዘቆምካዮ ኩሉ ባዕሉ ገበረዩ እንተልካ كبر زخل كنا أسمعنا ناكل التمكرات انتريناوين أي سرحن كبدتي جبنات الله نعملت منجز في الصمم أو شتي أو أبتعدي أبتهاجر بملؤ توزع درابيتات التمنجز توزعهم بهرات كله خلو كتا نزل زحز هذا أكل فطر كله ካልኦት ከዓ ኣብቲ ዓድታት ብባህላዊ ኣገባብ ክፍትሑ ዘለዎም ከዓ ክግበሩ ኣለዎም ነቲ ዓድታት ነቲ ባህልታት ነቲ ሕግንዳባ ንዕኡ ኢምፓወር ክትገብሮ ትክእል ኣለካ
تزكون مودة تازيبلو سنتراليز زخونة تجركا أو الداني نسو أقداسي كم هم كلها فلوت حقي فلوت أجباب كله الله إذا أكل مسارحي مسالتي كله الله إتي كمات كسرح كله كتماتات كالله كتمان عدتاتن تراخيبانين سبيل سوسايتي خنتاي خون اتوم نهنا مهورات كنتايم كخونو اتوم نهامونت مرحت خاي انتايم كخونو انتايو ترؤم كل تترؤ انت ترأيو اتو قداي يقالل ترازي كوني اتسب يردؤو سب اكال نايت عرق خون اتعرق ها عقاب خون احزبل حبرت سب كوم بهير والكسبات أينبرني كلا يكون نزح الرأي جن استحاسبنا بهم كريو كدليو زوين من هاتولو إدريس زبال كاوين بهم إنا كريو ذلنا سبلاوي حقي سبلاوي جبنات كل يوم نوعو بخمي تريو وسبلاوي استاي حقتات متحسالو جبنات كرايمز كله تعنت كرايمز يوم زيادة مانيفست يمون هذا جوجل ديو هذا بارتي ديو هذا بهير ديو أنصار كله بهير إذا منجس ديو أنصار كله نزهلو كرأك على الله قليل زخون مثلنا حجي اندابا انتاي ترو اتوم قدم سرح زنورو انتاي ترو زبال زهلو ستايك كمصخ اليو اتي زلكايو اب حدا عدي بندابا زخيد كبسا زخونه اسلام تلوخه زبال حتو اقداس حتو زي انا ايفلطاني امان المنالباش تتبل جن اتي قرب انا زفلطو نخلو ابال نايتا عدي يزملكت اتعدخا نسلام وين قلحتا منالباشون فليز بلا قلحتا كهب مهنياتو ሃይማኖት ፍሊዝ በለ ስለዝኾነ ዝገብር ኮይኑ ይስማዓኒ ኣሕመድ ናፋዕ ዘልካዮ እዞም ናይ መንእሰያት ኣገዳሲ ነጥቢ እዩ ሳቶም ቪዥዋል እዮም ኮፍ ኢልካ ሌክቸር ክትገብር ከለካ ዋላ ደቅና ጥንጥሎም ኻዮም ዝኸዱ ዘረባ ተብዛሕካሎም ኩማ ናይ ፎትውን ከምቲ ናይ ቅደም ከዓ ኮፈል ክንብቦም ኣይንኽእልና ደቅና ስለዚ ሓድሽ ኣገባብ معول الجباب فيجوال زخونة تراي زيكونه ساتهم دردهم ساجركا استكتجبر الله ما ولدي حلاف النتيو نهاتهم وين حلاف النتيو I think كم هون الله داوود زمز أخاي بزح سبوعت نجار الله حنت نجار كزارب زخال ناي مرت نجار الإلكا مرتن قوامن ناي قوام قوا حتهم زلوا كرد أن الله نأبنت انتهي بالتي قوام منجستي مرت ولن لك اتنا انجلس رأيو government ايبلنيو state يزبل امونغو اتنا يقانقايو يعني هنكاتا خلنا state نادبل ليرنا صحافة state دنا تقرينيا state بحال يبلنان وعرب الله دولة كله خيليو كلايك انت تسقم ان رأيني قوام integrated يو integrate قرنا انبون نأمنت منجستي state مرت يونن يبل اب عنقص 20 ገለመለን اب افتسك انت يبل መንግስቲ state ንበላ ሃብቲ መሬትን ባሕርን ኣየርን ማይን ውሉዳት ቀጻልነት ብዘለዎ ገይሩ የማሓድር ለካ ሕጂ in terms of generations በቲ ከብል ከሎ እቲ ቋንቋታት ስለዘብል ዘብል ሕጂ ዝንቀበሉ ኣይንቀበሉ ኣኹም ዘለኹ እቲ ፋክት ግን ኢንተግሬት ገርካዩ ቋም ዝንበብ ናይ ቋንቋ ሕቶ ፀገማለና ኣብ ውስታይ ክብል ይኽእል ናይዚ ቼንጅ ዘልካዮ መልሳ ይመስለኒ ኣብ ሓደ ሕብረተሰብ ናይ ቁጠባ ፀገም ኣሎ ናይ ስልጣን ፀገም ኣሎ ኢቭን ብሃገር ክትሓስብ ከለካ እንታይ እዩ እቲ ዓብይ ፀገም ኣብ ሃገር ኢልና ትረአናዮ ፖለቲካል ኢኮኖሚ ኣብ ታሕቲ ሕጂ ብዙሕ ክህሉ ክእል ይኽእል እታ ቀንዲ ግን ስልጣን ኣላ ፖለቲካ
هبتها نايمونان نايم قصار له هذه كل زين حاسب كلنا انت مسؤول political economy نرأي أو أزمة سجمات إيو سلطان تحسكا بوليتيكا كتبها تحسكا كتبها كحسكا سلطان اللودو a political economy زلو integrated زخونة approaching conflict زفترون I think مرأي أقداسي يمثلني استرفة I'm sorry ترى زي ملوس كهينة أماني إلك مال جاه alright no صبوا عندي زلو أنا أنتي خمناتي رئيتو تي حق ندابا مستي مودرن لو أمر عينا كنريو خنكلا لنا بقي زي باولوس كنقرنا صنحه تقوام تناديفو اب شلفتات طرح حمد بلع دلمبر اب غورست ترغبه يلا براكتيكال نريو ابايت ادلوغن علنا حجي دينا زلو فورورد لوكينج انا نبل زلنا እቲ ካስተመሪ ለው ንብሎ ዘለና ከም ቢልዲንግ ብሎክ ኮይኑ ክሰርሕ ይኽእል ሓደ ድኽመታት እንተልይዎ ክእረም ክኽእል ኣለዎ እቲ ናሽናል ክመፅእ እንድሕር ኮይንካ ሎካል ኢኻ መጀመርያ ትጅምር ከምዛ ቀድማ ቢልና ክንገልፆ ፀናሕና ኣብ ሎካል ዘሎ ፀገማት እንታይ እዩ ፖለቲካል ኢኮኖሚ ብላዕሊ ደረጃ ክንሪኦ ከለና ኣብቲ ሎካል ዘሎ ብቲ ሕብረተሰብ ዘሎ ባእሲ ግና ኣብ መጋሃጫ ይሰሓብ ኣብ ማይ ይሰሓብ ናቱ ሕግታት እውን ኣለዎ ማይ ኣብ ዝውሕደሉ እዋን ጓሶት ኣለዎም ሕጊ بتعدد مص حقታት ኣለዎ ጢሚዮን ስትዮን ይባል ታይ ማለት እዩ ሎማዓንት እንድሕር ከፍትኻ ማይ ሰትየን ጽባሕ ሰትያን እየ ስለዚ እዚታት ኣሎ ኣብዚታት ከይተሰማምዑ ቶም ጎንበለን ንሕዶም ኣብ ዝተባእስሉ ግርጭት መጽእ ድሓርና ዓድኻ ይኸይድ ማለት እዩ እቲ ሪሶርስ ቤዝድ እቲ ግርጭት ድመጽእ ዘሎ መብዛሕትኡ ግዜ እንድሕር ሪኻዮ ማይ ክውሕድ ከሎ መጋሃጫ ክውሕድ ከሎ ናይ ካልእ ምስ መሬት ዝተኣሳሰር ዝመጽእ እዩ ስለዚ ኣነ ብዲኮቶሚ ክንሪኦ ኣይንኽእልን ኢና እቲ ካስተመሪ ለው ንብሎ ዘለና እዚ ዘሎ ኣብ ኤርትራሲ ምስቲ ካልእ ተመራዒዩ ክሰርሓሉ ዝኽእል ስራሕ ኣለዎ ክስራሕ ከኣለዎ ሕጂ እቲ ሓደ ደይኮነሲ ከመይ ጌርና ሆም ግሮውን ሶሉሽን ክነምፅእ እንድሕር ኮይንና እንታይ እዩ ዘለና ድሕሪ ምፍላጥ እንታይ ኢኻ ክንምላኣሉ ዘለና ስቴት እንታይ እዩ ትስርሑ ናይ ዳዊት ታሽሙ ክገብር ፀኒሑ ዴቨሎፕመንት መንግስቲ تمرت ناتو يوسيدو ندحري كم دلاي يشطون حزب زي هو ندحر خوينو that's a problem حجي ابو خمل سايدلن انا خمناتي رديت كن انتايو it is a building block نقولهم موني building block نحنا انتاي حبرتسبنا is a patriarchal society مسؤول زخيد الله حقتات الله ابت حقتاتو خنصنغفو زلنا نغرات الله كنترنعو زلنا نغرات الله لا نوسد موني مستي اسرارحنا ايت مودرن لوكا كنسرحلو لنا a home grown solution ናይ ሃገራዊ ዕርቂና እንደልና ደንደኽ ደይ እቲ ድኸድና ንስዩ ሃገራዊ ዕርቂ ክንብል ከለና ስለምንታይ ሃገራዊ ዕርቂ ደኺሙ ዘሎ ስድራ ቤት ኢልና ስድራ ቤት ኣዳኺምዋ ካልእ እንታይ ኢልና በትምህርቲ ኣዳኺሞ ካልእ እንታይ ኢልና ንገዛ ርእሱ እቲ ሃይማኖት ኣዳኺሞ ምክንያቱ ሃይማኖት ናይ ውልቂ እዩ ሃገር ናይ ኩሉ እዩ ዝብል ዘሎ ኣብ ውሽጢ ንሱ ኣትዩ ማለት እዩ ቀደም ክንጋደል ከለና ብዛዕባ ሃይማኖት ተዘሪቡ ይፈልጥ እዩ ናይ ሃይማኖት ተገድደሉ ምክንያት እውን ኣይነ ድሕርና ጽነት ናይ ጀሆባ መጽእ ድሕሩኻ ቀጺሉ ኸይዱ ሕጂ እንታይ ኣነ ክብል ደለ ዘለኹ ሲ ኣብዛ ናይ ሎሚ ትምህርትና እዚ is a building block እቲ ናይ ኣሰራርሓና ዘሎ ሲ ጽቡቕ ንቕበሎ ስራሕ ሕማቕ ኳ ንጉሕፎ ምስቲ ሞደርን ካነ ማሓይሾ ኢልና መንውሰድ ስራሕ ጽበየና ከም ዘሎ ክንርኢ ንኽእል ኢና መስለኒ እዚ ሓውና እታ ትብላ ዝነበርካ ኣብ ዓድታት حق أدقنا تجلبان اندحر اللي خاخون كاس لا ما يكون كريستيان يكون بايز خيد بايد تمازيز خيد لازم على تقنا حقنا حقتات ناي اندابا كم تعان تويز والكو عصرتو بسران حدنا الله حجي اتناي ناي كبسا حقتات نحرينا افتناي كال زلو خالهم نهاتهم حقي عفار برعله من دع بعلت عصرت غلطه بعد شعات بيتين 73 تصحيفو حجي نايساهو بيوم دكاي اذا نايساهو نايزوم افار بيوم زغدو حقي بلين نغزا راسو اب 2005 تصحيف حقي ساحل القانون على عروف القبال ساحل زبال بشحن 955 تماويتهم اصدقهم بيوم كاد زخدو مالتي حقي ماريا القانون العروف لقبائل الماريا اب جنبوت شحن 989 تصديقوا مالتي انا ابن عامر نغزا رؤسو اب شحن 958 ስለዚ ኩሉ እቲ ሕግ እንዳባሲ
بعيني ناي كبسا وي ناي كريستيان اي نرايو نناتهم الله كل اندحرم بيبكا خا تماساسلاي حفتام زغورو خا نسيو بتاذا حتتكا حتو غنا اب عد قيح اب كاب دلو كلهم بتحقنا ادغنا دغلبا ام بخدو اسلاماي كوينو كريستيان نابنت اب صنع دغلا اب حيبو اسلام الله بتحقنا ادغنا تغلبا ام بخدو اب افلبا اسلام الله بحقنا ادغنا دغلبا ام بخدو اندحري غاديان كيت بحتي حقيم بخدو سلازي تحقسي كلهم يوم تساتيفومو ابت مصرابو ابت مقبالو ግን እቲ ጌጋ ረዲእ ዘሎ ጥራሕ ናይ ክርስቲያን ዝብል ኣሎ ጌጋ ዝኾነ ኮኖቴሽን እተን ኩለን ዝበሃላ 21 ዘይተጻሕፈሎ ኣብ ወለዶ ናብ ወለዶ ዝኸይድ ኣብ ሕግታት እንድሕሪ ዘይተደብተሩ ሕግታት እንድሕሪ ኸይድና ሕጊ ብዳዊት ማለት እዩ ምንዓምር ማለት እዩ እዚ ካብ ኣፍ ናብ ኣፍ ዝኸይድ ክጻሕፍ ዘለዎ እዩ ሕጊ ኩናማ ብቡያ ይፍለጥ እዚ ኣይተመዝገበን ሕጊ ናራ ቡታን ይባሃል ኣይተመዝገበን ሕጊ ራሻይዳ መድዓ ይባሃል ኣይተመዝገበን ስለዚ 21 ናይ ሕጊ እንዳባለና ማለት እዩ እዚ በፂሕና ከመይ ገሪኡ ታሽምታት ክኸውን ክሰርሓሉ ዝኽእል ምስቲ ዝኸይድ ዘሎ ከዓ ዘይዕንቅፍ ክኸውን ስራሕ ከድልየ እዩ ንኣብነት ናይ ቦስዋና እንድሕር ወሲድና ቦስዋና ልክዕ ሃማናይ ሩራል ሶሳይቲ نت رورال سوسايتي غنا كمي غيروم مستي مودرن لو غيروم معرا يمخن مهارولو زلنا اي غزين تترخيبكم زلكم زلهو اتا ارسنا اتا مصحف سيدلكم الله نحري فقادنيا هات كونكم كتغزوا اب ماركت الله كمي غيريو بوسوانا نتي ناي رورالن اوربانن نتي حجتات ناتهم تكاستمر لو مست مودرن لو كمي غيروم معرايمو كلايت مصحفون كسدلكم مصحف مساب الكترونيكال سلازلهني زغد سبتلي ناي جون كسداي خاو توسدوات فوليهم ناي غانا خالو مالتي ناي غانا حجي كمي غيروم غيروم اتليست خلت مرأي علنا ناي كالا ابزر كولون كنوسخ نخينا سلازي نهناسي كم زخيد مسرح غيرنا نوسدو دي ادي كونسي تانا هنا صغمنا انت we must not be reductionist احنا خنزغبرو زلنا سي انت زلنا انت يخسترفنا تزلنا اتي حق እንዳባለና እቲ ሞደርን ሕግታት ኣብ ኤርትራ 6 ግዜ ተማሓይሽሉ ኣብ ዝሓለፈ ድሕርና ጽነት ጥራሕ ብ1991 ዳርጋ 3 ሕግታት ወጪኡ ማለት እዩ ካብኡ ከዓ ብ1994 ናይ መሬት መጽኡ ስለዚህ ኣዋጃት ሕግታት ዘመናዊ ሕግ ናይ ኤርትራ ኣብዝሎ 6 እዚ ኩሉ ክንፈልጦ እንድሕር ኽኢልና ምስቲ ዘለና ከመይ ድሰማዕ ስራሕ ድልዮ ክንገብሮ ዘለና ነገር እዩ ምክንያቱ ትራንዚሽን ግዜ ይመጻና ዘሎ ነዚ ትራንዚሽን እዚ ኸ ክንቅረበሉ ክንክእል ኣለና ዝብል እዩ ተዘለኒ አይ ቲንክ ተኽልቴና ኮይና መሊስና እነን ዘን ሕተታት ይቀኒየለ اوكي ምናልባስ ሳልሕ አብ ናስር يتردو خاون كلي اوكي نغرما صالح ابلو صالح نانا الصحة تنديو بعرب نالبات مترجم قرب زد لها يقول انت تحجزوا صبونير ليس صحفا خون غيري تقرنيا نالبات ديال خاطر دحان تحرقوا مخوينو تعيف غرماي كامين دحان فناي صالح ابو ناصر طبعا يعني صحيح ان النزاعات والخلاف والمزالم الموجوده في إريتريا هي كثيره وليس واحده وايضا بنفس المستوى لا تحل من جهه من قبل جهه واحده في يعني مظالم يعني وقعت على اتجاهات مختلفه سواء كانت افراد أو مجموعات إثنية أو قومية أو دينية فمثل هذه المظالم يعني تؤسس لها جهة خاصة وتتميز بإمكانيات ذاتية وموضوعية عندما نقول ذاتية تكون كفؤة والموضوعية يعني بها أنه تكون في هناك آليات وتسهيلات لحل هذه المشاكل. أيضا في نزاعات أخرى صغيرة قد لا يعني هي قد لا تخرج من نطاق
يعني المؤسسات العرفية، فتحل في إطار المؤسسات العرفية. فكل حسب حجمها وحسب ضخامتها يعني لن نقدر أن نقول أنها تحل بالقوانين العرفية، لا. وأيضا لا نقول أن كل المشاكل التي حصلت في المجتمع، سواء كانت بين أفراد المجتمع، بين بعضهم البعض، بين بعض أثنيات، أو بين بعض القوميات، أو بين الحكومة والقوميات والإثنيات، ليس كلها ذو طابع واحد، وأيضا حلها ليس هو في إطار واحد، ولكن تضافر كل الجهود، تضافر المؤسسات العرفية والمؤسسات الخاصة التي أسست للبث أو لحل النزاعات الكبيرة التي حصلت ما بين الحكومة وما بين الاتجاهات الأخرى، وما بين الاتجاهات من المجتمع ضد بعضها البعض. أيضا هذه تنظر في إطار المؤسسة المستقلة التي يناط إليها للعمل المصالحة الوطنية من خلال العدالة الانتقالية. والأخرى أيضا تحل في إطار المؤسسات العرفية، وبهذه الطريقة يعني نكون يعني تكون لدينا مقدرة أن نغطي وأن نحل كل الإشكالات التي حصلت في الفترة التي حصلت فيه حتى هذا الوقت، أو حتى إلى حين قيام هذه الاتجاهات بدورها. مودة أثناء برزنتيشننا بصحنا نقولسن دكتور مانيئلن زلعلم مسجانا كمون نظام تكنيشن زفتاق كايدو زوعلو نتون كلكم كأصحكم بديتكم نزي أقداس زخاني أستمهرو كسامعو كفلكم دمسكم نقول لهنا thank you كتصاليو بتناي عرقن سلامن زبل أستمهرتات بدحر حجون متيخون كتساتفو كاباهمون كقرب دلي زعبا زبل سبب تدأهليون نتا كوميتي كونتاكت دبروم نتا ما حضرتي كان بلكم مقالينا أكومريتن دبركم مقالينا مالتيو سلام أمسيو thank you thank you راتنا نشتو أو خلو نظام زوج تجاز لنا كون دم فيسبوك سكاتول زلهم تقدم حج زكايدنا سيمينارات مبزحتو أبناي إركن سلام زتقرأ لينك أو لتفلكم الله ولا بزناز جزاون لتفيسل زلهم رأيو نقول له خاشر جورو كون دم نعوريكم أبصل سيميناراتون تساتفكم زيادة حق زخون قديم ما يقني لنا أنا قارس أين حجي إثناء فيسبوك. عندنا خبرات for sharing ترازيكونه صبوا غير كيف سام أبت جبرنيركي جرماي كل جزء إذا مسكناك تكلتك تعجزتها بخامك. Of course John and the technicians are all wonderful. أمانيل كا with local knowledge enthusiasm جلس لتقرب كل جزء. Of course كذا نبرس بلتو أجد أسر السيو كأسأل زلويو كعمق زلويو كسفح زلويو يعني لنا لا تسألوا خلقاتكم ciao أي سألنا Okay, thank you guys. Okay, thank you.